ብዙሕ ጊዜ ምንባብ ሙሉ ሰብ ይገብር እንትባል ንሰምዒና እዚውን ሰባት ናይ ምንባብ ሓይሊ ንምግላጽ ዝጥቀሙሉ ብሂል እዩ ኣብ ዓለምና ብምንባባይነቶም ዝፍለጡ ህዝብታት ዘለውን ሃገራት ውፅኢት ናይቲ ምንባብ ብግልጽ ዝረአ እዩ እዚ እውን ጥንኩር ዝኾነ ኢኮኖምያውን ፖለቲካውን ዓቕምን ሃኒፀን ይርከባ ምስ ደራሲ ሃይለ መለኮት መዋእል ኣብ ዝነበረና ፀንሒት ብብርኪ ሃገር ዘለና ናይ ንባብ ባህሊ ከመይ ይርእዎ ኢልና ንዘቕረብና ይሕቶ ምስ ናይ ካልእ ሃገራት ክትብልዮ ከለኺ ዜሮ ኢና ኣብ ዓመት 23 መፅሓፍቲ ዘንብቡ ሃገራት ኣለዉ እቲ ህዝቦም ኣብ ገሊኦም ክሳዕ 12 መፅሓፍቲ ከምኡ እናበልካ ካብ 50 ካብ 60 እናወረድካ እናወረድካ ብኢትዮጵያ ኣብ ዝተገብሩ መፅራዕቲ ሓንቲ ዓንቀፅ ኢና ነንብብ ምስ ዓለም ክንናፃፅር ከለና ሓንቲ መፅሓፍ እኳ ኣይኮነትን ሓንቲ ገፅ ከማን ኣይኮነትን ኣብ ዓንቀፅ እያ ተወርድ 7-8 መስመራት ስለዚ ናይ ንባብ ባህልና ማዕቢሉ ዝብል ቃል ኣይገልፆን እዩ የብልናን ናይ ንባብ ባህሊ የብልናን ዝበሉ ደራሲ ሃይለ መለኮት መዋእል እቲ ማሕበረሰብ ኣብ ንባብ ዘለዎ ዓቕሚ ድኹም ብምዃኑ በብእዋኑ ዝሕተሙ ቁፅሪ መፅሓፍቲ ውሕድ ምዃኑ ምስ ካልኦት ሃገራት ብምንፅፃር ብከምዚ ይገልፅዎ ስለዚ የሎ ድማ ዮ ሓደ ደራሲ መፅሓፍ ክፅሕፍ ከሎ ኣብዚ ዘመን እዚ ተበዝሐ 3,000 ዝሕትም 3,000 ኣብ ካልእ ሃገራት እኮ ናይ ቁርሲ እዩ እዚ ከም ጋዜጣ 3,000 ሕቲምኩስ ዓመት 2 ዓመት መንፈቕ ይቕመጥ እቲ መፅሓፍ እዚ እንታይ ዘመልክት እቲ ህዝቢ ዘየንብብ ምዃኑ እዩ ኣብ ካልእ ሃገር ኣብ ሓደ ግዜ 50-60,000 100,000 እዩ ዝሕተም ካብኡ እቲ ህዝቢ እናፈለጠ ከዓኒ ይሰፍሕ ብሚልዮናት ይሕተም ኣባና 3,000 ይሕተም እዚኣ ግርም ዝኾነት መፅሓፍ እያ ከለይ ፅሒፍዋ ትበሃል 3,000 ትደግም ካልኣ ይሕታም ትበሃል ፅንሕ ኢላ ከዓ 3,000 ሳልሳ ይሕታም ትበሃል ስለዚ ኣንባቢ ትውልዲ የብልናን ናይ ምንባብ ባህልና ከም ሃገር ድኹም እዩ ዝበሉ ደራሲ ሃይለ መለኮት መዋእል ምንባብ ግን ይብሉ ምንባብ ግን ብርሃን እዩ ዝህበኪ ፍልጠት እዩ ዝህበኪ ካብቲ ቀደም ዝነበረ ክረኣያ ዝሰፍሐ ዝበለፀ ፀረ ኣረኣያ ህበኪ ሰብኣዊነት ምህረኪ ንፍትሒ ጠጠው ክትብሊ ንመሰል ህዝቢ ክትቃለሲ ሰብኣዊ መሰላት ንኸተኽብሪ ሓድሽ ነገር ኣብዚ ዓለም ንኸተምፅኢ እቲ ዝመፀ ድማ ሓድሽ ነገር ድማ ንህዝቢ ክጠቅም ጌርክ ክተቕርብዮ የድሊ እዩ ስለዚ ምንባብ ተኣውራ ናይ ህብረተሰብ መሰረት ስለ ዝኾነ ብመንግስቲ እውን ክድገፍ ኣለዎ ኣብ መወዳእታ ካብ ውልቀ ሰብ ጀሚሩ ክሳብ ሃገር ናይ ምቕያር ኣቕሚ ዘለዎ ምንባብ ንምብርትታዕ መንግስቲ ኣሰራርሕታት ብምዝርጋሕ ድጋፍ ክገብር ከም ዘለዎ ሓቢሮም ሓደ መንግስቲ ፅርግያ ክኸፍት ይኽእል እዩ ሆስፒታላት ቤት ትምህርቲ ካልኦት መሰረታዊ ዝኾና ልምዓታት ክካይድ ይኽእል እዩ ባጀት ክገብር ከሎ ንቤት ንባብ ንመፅሓፍቲ ሓገዝ ዝኸውን ንባህላዊ መዳያት ዘገልግል እዚ ገንዘብ ዝገንዘብ ኢሉ ክስላዕ ኣለዎ እንተዘየሎ ኣንታ ንቤተ መፅሓፍቲ ዝኸውን ገንዘብ ዶ ቐሚጥኩም ኢልካ ክሕተት የብሉን ርእሱ ክኢሉ ንቤተ መፅሓፍቲ ዝኾውን ባጀት ክውሃብ ኣለዎ ነንበብቲ ዝኸውን ድማ ወረቐት ሕጂ ክቡር እዩ መንግስቲ ሓደ ገለ ቦርድ መስሪቱ ወይ ድማ ካብ ህብረተሰብ ገለ ገንዘብ ኣኪቡ ፅቡቕ መፅሓፍቲ ንፅሕፉ ደራስያን ሓገዝ ክህብ ኣለዎ ድማ ሸጥካ ገንዘብ የሚለሰለይ ገንዘብካ ትጠቕም ክብል ድማ ኣለዎ ፈንዲ ክገብር ኣለዎ ክሕግዝ ኣለዎ እንተዘየሎ ፅርግያት ተኸፈትኪ ህንፃታት ተሃነፅኪ ካልእ ነገራት ከዓ ተገበርኪ ዘየንበበ ትውልዲ እንታይ ክትገብርዮ ትኽእል ኢኺ